ጥራይ ማለት እዩ። እወ፣ ተረዲእኒ። ኦኬ፣ ተረዲእኒ። መንእሰያት ከዓ ኣለዉ ምስኦም ምሽ? ከምቲ ሓውና ወዱ ድዩ ገለ ነገርኒ ናይ ወዱ። እንታይ ኢልክኒ? መንእሰያት ከዓ ኣለዉ። ሓደ ሓውና ከምኡ ኢሉ መንእሰያት ከዓ ኣለዉ፣ ንኣሽቱ ቆልዑ ኣለዉ ምስኦም። ያ፣ ኩላቶም መንእሰያት እዮም። እቲኦም ኣነ ካብቶም ዝብሎ ኩላቶም መንእሰያት። ምናልባት ግን ኣብ ካልእ እስር ቤት ከዓ ብውሽጢ ፅሒፎም ብቀዳማይ ከምኡ ዝብሉ ነይሮም፣ ዋላ ኮመንት ፅሒፎም ከምኡ ዝብሉ ነይሮም፣ ዋላ ብመሰንጀር ዝፀሓፉ ኣለዉ። ኣብ መሰንጀር ሲ ኣብ ቲክቶክ ሲ ስጋብ 5 ወርሒ ኢልካ ኣሲርካ ቢልካያ ዘለኻስ ናይ ቲክቶክ ስጋብ 8 ወርሒ ዝገበሩ ኣለዉ ዝበሉ ኣለዉ፣ ስጋብ ዓመት ዝገበሩ ኣለዉ ዝበሉ ኣለዉ። ሰብ እንታይ ካብ ከምኡ ተኣሲሮም ዝወፁ ኸ ኣለዉ ዶ? እዚኣ ከዓ ክሓተካ እባ። ኣብ ከምኡ ተኣሲሮም ኣብ ቱርኪ ዘውፅዎም ዶ ኣለዉ ኾነ? ሓንቲ ሰብ ሓፍተይ ናብ ኣፍሪቃ ክትምለስ ደልያ ነይራ። ጠበቃ ገይራ ጠጠው ኣቢለ ኣለኹ። ዕዉት መስርሕ እንተ ደኣ ተኻይዱ ክረኽበካ።